ኣብ ሰማያት ኩርሙክ ዝነገሰም ናይ ስቕታ ሚስጥር ሰራዊት ኢትዮጵያ ዝተመልከተም ሓድሽ ዜና ወፅሎም ትማሊ ቅድሚ ትማሊ ሰራዊት ሱዳን ኣብ ዶብ ኢትዮጵያ ዘሊቁ ብምእታው ከተማ ኩርሙክ ከም ዝተቆጻጸረን ንሓይልታት ዳዕመ ሰሪዕውን ከም ሰዓረ ዝገልጽ ሰበር ዜና ብሬኪንግ ኒውስ ክስማዕ ጸኒሑ እዩ። ሰራዊት ኢትዮጵያ ኣብ ተኸባቢ ከም ዝነበረን ካብቲ ቦታ ንድሕሪት ከም ዘንሰሓበ ዝገልጽ ዜና ወፅሎም ሰራዊት ኢትዮጵያ ካብኡ ዝወጸሉ መንገድን ምኽንያትን እውን ተፈሊጦሎም ኣብ ፈላማይ ዜና ብዝርዝር ካብ ናትና ፎረም ክትሰምዕዎኹም። ኣብ መጻወዲ አብይ ኣሕመድ ናብ ስትራቴጂካዊ ምስሓብ ምስ ኤርትራ ትንተና ኢንጂነር ግደይ ዘርአጽዮን ክንምልከት ኢና። እቲ ካብ 1977 ዓመተ ምህረት ጀሚሩ ብሰንኪ ዝነበረ ፖለቲካዊ ፍልሊ ካብ ሕወሓት ዝወጸ ኢንጂነር ግደይ ዘርአጽዮን ዝተዛረቦ ዘረባ ሕወሓት ደኺሚኡ ኢልካ ከሰዓር ዝኽእል ውድብ ኣይኮነን ክብል ተዛሪቦሎም። ካልኦት ጉዳያት ብዛዕባ ሕወሓት እውን ዝተሰምዑ ሓበሬታታት ኣለው። ሕዚ ናትና ፎረም ሒዛቶ መላም በረድ ሓዊሱ ዝወቕዕ ዝናብ ድማ ኣብ ትግራይ ጉድኣት ኣብፂሖሎም ኣብ ወረዳ ክልተ ውላዕሎም ጣብያ ድጉም ዘሕዝን ዜና ክትሰምዑኹም። ፖሊስ ከተማ ኣክሱም ኣብ መንበሪ ሊቃነ ጳጳሳት ኦርቶዶክስ ተዋህዶ ቤተክርስትያን ትግራይ ጥይት ተኪሶም ንዝበሎም ሰለስተ ተጠርጠርቲ ድማ ብቁፅጥር ከም ዝወዓለ እውን ፍለጡለይ ክብል መግለፂ ኣውፅኦሎም። እዞም ፈተነ ቅትለት ዝፈጸሙ ኣብ ህዝቢ ትግራይ ድማ ሻቅሎት ዝፈጠሩ ጡርጡራት ኣብ ቀይዲ ከም ዝወዓሉ ፖሊስ ከተማ ኣክሱም ኣፍሊጦሎም። ሰላምታና በቢ ዘለኹም ወይ ብፅሓኹም እዚ ናትና ፎረም ድምፂ ኩልኡ ኣነ ሃገር ተኽለ ብርሃኔ። እዚ ቪድዮ እዚ ላይክ ጌርኩም ጀምሩ። ሓምለ 2 ኢሎም መዓንቲ 2018 ዓመተ ምህረት እዋናዊ ዜናታትና ሓደሽቲ ሓበሬታታት ከም ዝስዕብ ክነስምዕ ኢና። ሰናይ ምክትታል። ኣብ ሰማያት ኩርሙክ ዝነገሰ ናይ ስቕታ ሚስጥር ሰራዊት ኢትዮጵያ ካብ ዶብ ሱዳን ስለምንታይ ኣንሳሒቦም ሕቶ ተላዒለሎም። ኣብ ዝሓለፉ ሰሙናት ካብ ኣሶሳን ባህር ዳርን ተበጊሰን ክሳብ ካርቱም ዝበፅሕ መጥቃዕቲ ድሮናት ከም ዘካየዳ ዝግለጽ ዝነበረ ናይ ኢትዮጵያ ሰብ ኣልቦ ነፈርቲ ድሮናት ሰራዊት ሱዳን ንስትራቴጂካዊት ከተማ ኩርሙክ ዳግም ምቁጽጻር ሲዒቡ ሓያል ኩናት ክካየድ ከሎ ንምንታይ ሓንደበት ስቕታ መሪፀን? እዚ ኣብ ወርሒ ሓምለ 2026 ዘጋጠመም ወይ እውን ሓድሽ ተሪኦ ኮይኑሎም ሰራዊት ኢትዮጵያ ሓገዝ ዘይገበረን ድሮናት ኢትዮጵያ ከይነፈራ መጥቃዕቲ ከይፈጸማ ምትራፈን ብዙሓት ክሓቱ ጀሚሮም ኣለው። ኣብ ውሽጢ ዝተሓላለኸ ናይ ቀርኒ ኣፍሪቃ ጂኦፖለቲካዊ ዝተወሰደ ረቂቕ ስትራቴጂካዊ ስጉምቲ እዩ ዝብሉ ኣካላት ኣለው። ብኻልእ ገጽ ድማ ኣይፋል ክብሉ እዮም ዝመልሱ። ኣይፋል እንታይ? እዚ መጋቢት ሓምለ 2026 ከምቶም ኣውሮጳውያን ዝቆፅርዎም እቲ ካብ ኩርሙክ ዝተቀያየረ ወታደራዊ ሚዛን ኣብ መወዳእታ ወርሒ መጋቢት 2026 ብሕብራት ኤምሬት ዓረብ ዝድገፉ ሓይልታት ቆልጡፍ ደገፍ RSF ብጀነራል ሓምዳን ዳገሎ ሓመቲ ምስቲ በዓል ዓብደል ዓዚዝ አልሂሉ ዝምራሕ ምንቅስቃስ SPLM ጥምረት ብምፍጣም ንከተማ ኩርሙክ ተቆጻጺሮም ነይሮም እዮም። ኣብቲ እዋን እቲ ድማ መንግስቲ ሱዳን ኢትዮጵያ ካብ መዕረፎ ነፈርቲ ባህር ዳር ድሮናት ብምብጋስ ንመጥቃዕቲ RSF ብምድጋፍ ክስ ቀሪቡ ነይሩ። ይኹን እምበር ኣብዚ ሰሙን እዚ ሰራዊት ሱዳን ብብርቱዕ ናይ ከበድቲ ኣጽዋር ድሮናት ታንክታትን ተሰኒዩ ንኩርሙክ ዳግም ተቆጻጺርዎ ኣሎ። እዚ ናይ ኢትዮጵያ ናይ ድሮን ደገፍ ፈጺሞ ይነበረን። ሰራዊት ኢትዮጵያ እውን ካብቲ ቦታ ኣድሕርሒሩ ከም ዝወፀ ምንጭታት ወታደራዊ ዜናታት ገሊጾም ኣለው። በዚ ምኽንያት ድማ እቶም ኣብ ኩርሙክ ዝነበሩ ናይ RSF SPLM ተዋጋእቲ ከም ቀሊል ዕላማ ብምዃን ብሰራዊት ሱዳን ተደምሲሶምን ካብታ ከተማ እውን ክወፁ ተገይሮም ኣለው። ስለምንታይ ሰራዊት ኢትዮጵያ ንድሕሪት ኣንሳሒቡ ክምለስ ዝግብኦ ክፍለጥ ዝግብኦ ሕቶ እዩ። ከም ወታደራዊ ክኢላታትን ወታደራዊ ሳይንስ ስነጠበብታትን እዚ ኩነታት ክትንትንዎ ከለው ሰራዊት ኢትዮጵያ ካብ ገዛ ርእሱ ክልተ ዓበይቲ ሓደጋታትን ምክልኻል ዝተወሰደ እዩ። ኣብ መንጎ ተቐርቂሩ ክተርፍ ነይሩ ንድሕሪት ተዘይንሰሓብ ነይሩ ዝብሉ ኣለው። ሓደ ንክልል ቤንሻንጉል ጉሙዝ ዓብይ ግድብ ህዳሴ ካብ ኩናት ንምድሓን ከተማ ኩርሙክ ኣብ ጥቓ ደቡብ ክልል ቤንሻንጉል ጉሙዝ ኣብ ጥቓ ስትራቴጂካዊ ዓብይ ግድብ ህዳሴ ኢትዮጵያ ከም እትርከብ መጠን ኢትዮጵያ ነዞም ኣብ ኩርሙክ ዝነበሩ RSF ብቐጥታ ክትሕግዝ እንተተፈትን ነይራ ሰራዊት ሱዳን ዶብ ሰጊሩ ናብ መሬት ኢትዮጵያ ዘሊቑ ክኣቱ ይኽእል ነይሩ። እዚ ድማ እዚ ዓብይ ግድብ ህዳሴ ኢትዮጵያ ኣብ ሓደጋ መወደቐ። እዚ ድማ ነዚ ድሕንነት ግድብ ዓብይ ሓደጋን ስግዓትን እዩ ነይሩ። እቶም ናይ ተቃወምቲ ሓይልታት ጥምረት ስግዓት ኢትዮጵያ ውሽጢ ፖለቲካዊ ቅልውላው ኣብ እትርከበሉ እዋን
بفلي أبكل لمحرا مسفانو أبكل أوروميا مشان نزلو مسحابن كويناتن من السودان كتاوج مئتاو حدقين مخانيم سودان دوب سيجرا بينشانغول كل انت تعطوني رام نظام أوشت حاجر زلو تقام تحيلتات كم فانون شنين من البات دما TDF دما اندحر تحاويسوهم إذا نجر كله ويدما سراويت إثيوبيا منجس إثيوبيا أبزي إذا بكع إزبل إذا وتدراوي تنتانم حبرات إمريت عرب أتي زرس كلنا يوكل جنبار حبرات إمريت عرب دمام نز جنبار زي أمريت إثيوبيا تبجسو كخفت تدف كوانت نبرت قدم مستر أبي أحمد كاب عقم للعلي كخون مخانون تجنزي بإزمسل زي جنبار بمدسكال ندليت حبرات عرب بستراتيجيكاو من قدي أمكن ولو حجي أبي أحمد نحبرات عرب إمريت نحنا فتنا ريسك وسيدنا نيرنا جنتهم ناي RSF حالتها عقمية باللومن كواجو أي كألون يلو ناي مكلا خار بوليتيكا مخنات كقرب يخلوني بهالزلهم بتحري وجنون أتوم أبزو جزء أصلو ناي RSF SPLM إنتو هاجاتي أب هوسبيتالات بينشانغول جومزي حكم خمزلون من جتاتي قلت ألو إيرتران تبات حالتها تجراين مز قداي زي تحس كممتع مرأي مملكات مزرزار أجداسيو أبزي زوباو مسحاب إيرترام كم تلمود كابرح كوينام كم تعذابتنا تخونتا تكتاتلو لام بوغن TPLF ويدمام TDF من جتات دمام أب سندات سودان زركبو ناي تجراي حالتات أرم سبع أبز جنبار زتواقع تخوينو ميساتفو خمزلون زم وتهدرات دما بقعتهم كنقدو تسميعهم اللو نسراويت سودان حاجزو كرموك آتيولو يبهال اللو سراويت تقراي TDF ويون أرم سبعام كتما كرموك داقمنا بإيد سراويت سودان مئتوام نتي أبدوبات زولو وتهدراو وترتات حدش ملك أخذ حزوون جميرو لهم زقن بارزي نملق بمولو خدس كليو ويس اتم تقوم تحيل تتناوش تحاقر كسوغريهم مليسنا تسانيحنا إن ملكتو قزيز فتحو قداي ونيم نبر أمرار حام مسرات ودب هزبوين حرنت تقراي إنجنر قدي زرعاتين انت عميلهم كابتم علي جميرو من محبراوي ميديام آزيوم آزرارابي كوينوم اللو بشحن شعتين 277 بسنك زنورون بوليتيكاو فللي كابتم بعلم زمسرتو واود بحوحات استسنابتون لعلى 4 عامتات جمام حيا نقفيتا بمقراب زفلتو انجنر قدي زرعاتين تمالي اب لعل تقراين حوحات نستعلم حدش وديت نمفشال عبيو وتهدراون استراتيجيكاون تنتنا حيزون مسيوم اللهم حوحات سلس على خايو طراي تلاعلكات تطفو حيلي كونن كبلو دما نقدم مستر أبي أحمد نخارو تتصابعت حيلتات متنقاطاوي دما متحساسبي زمسل زربا سميعهم اللهم حوحات كم ناي مقابر يا مقبار
زحزن زينا دما تمالي كاب تግራይ تسمع له برد حاويس زوقع زناب ጉድኣት ተብጽሕሎም ኣብ ወረዳ ክልተ ውላዕሎት ኣብያ ድጉም ባሕቲ ሓምለ 2018 ዓመተ ምህረት برد حاويس زوقع برتع ما يستفرالي ጉድኣት ከም ዘብጽሕ ተገሊጾሎም ኣብ ምምሕዳር ክልተ ኣውላዕሎ ሓላፊ ዘፈር ቁጠባን ምክትል ዋና ማሕዳርን ኣይተ ሃይላይ ገብረ እግዚአብሔር DW ድምጽ ወያነ ከም ዝበልዎም በቲ ዝወقع ሓያል ማይን በረድን ሓደ ማእኸላይ ዲጋን ትፈርስ ናይ ሓሙሽተ ሓረስቶት ሓራስ መሬት ገርሁ ድማ ብደለል ከም ዝተደፈነ ገሊጾም ብዚካዚ መስመራት ገመድ ኤሌክትሪክ ፓሎታት እውን ከም ዝወደቁን ከም ዝተበተኹን ከምኡውን ኣባይቲ ብርክት ዝበሉ ሓረስቶት بوحج كم زعلقلقو تزاري بملهم تمالي عزيوم عزراربتي بزح حزب تግራይ ድማ ዘቆጣዕን ቅሬታ ዘልዕለ ኣብ ኣክሱም ዝተፈጸመም ኣብ ልዕሊ መንበሪ ሊቃነ ጳጳሳት ኦርቶዶክስ ተዋህዶ ቤተክርስቲያን ትግራይ ፈተነ ቀጥለት ዝተፈጸመሉ ጥይት ተተኮሰሉ ዜና ነይሩ እዞም ጥይት ተኪሶም ዝተባሃሉ ድማ ፖሊስ ከተማ ኣክሱም ሰለስተ ተጠርጠርቲ ኣብ ቁጥጥር ውዒለለኹ ፍለጡ ለይለሎም ሓላፊ ምጽራይ ገበን ፖሊስ ከተማ ኣክሱም ኣሰፋ ገብረ ማርያም ኣብ ከተማ ኣክሱም ኣብ መንበረ ሰላማ ኦርቶዶክስ ተዋህዶ ቤተክርስቲያን ትግራይ መንበረ ሊቃነ ጳጳሳት 30 ሰነ 2018 ዓመተ ምህረት ለይቲ ፍርቂ ለይቲ ሓደ ጥይት ብምትኳስ ገሊጾም ኣሎም እዚ ተተኮሰ ጥይት በዋርድያ መንበረ ሰላማ ኦርቶዶክስ ተዋህዶ ቤተክርስቲያን ትግራይ ከም ዝተፈጸመ ብዝተገበረ ምጽራይ ከም ዝተረጋገጸ ዝገልጹ ዞም ሓላፊ ነዚ ተግባር ፈጺሞም ዝተባሃሉ ነቲ ዋርድያ ሓዊሱ ሰለስተ ተጠርጠርቲ ኣብ ቁጥጥር ሕጊ ከም ዝወዓሉ ተወሰኽቲ ምርመራ ይካየድ ከም ዘለውን ሓቢሮም ኣሎም ባርከስ ክብራት ሰማዕቲ ተመልከቲ እናትና ፎረም ንሕዚ ዝሓዝናዮም ዜና ሓምለ 2018 ዓመተ ምህረት ፍሉይ ትንታነ ናትና ፎረም ሕዚ ዝበጽሑና ትኩሳ ዜናታትና ዞም ሰማዕኹም መስኒሮም ቀጻሊ ብኻልእ ሓድሽ ዜና ሓድሽ ምዕባለ ክንምለስ ኢና ናትና ፎረም ድምጽ ኩሉ መሪጽኩም ስለተከታተሉ ተገዲስኩም ድማ ርእይቶኩም ስለትጽሕፉልና ነምስግን ቻው